ኣዳላዊ ኮማንደር ኣብርሃም። ሰሓቕ ህይወት ደቂ ሰባት ካብ ዘድልዩ ጠለባት ሓደ እዩ። ምኽንያቱ ንዘለና ቁጥዐ ወይ ጭንቀት ዘብንን ፍቱን መድሃኒት ብምዃኑ። ሰሓቕ እንተዘይነብር ነይሩ፣ ቅድም ቀዳድም ወዲ ሰብ ሕማቕ ነገራት ንኽፍጽም ምተሃንደደ ነይሩ። ሰሓቕ ንገዛእ ነብስና እንዛነየሉ ጥበብ እዩ። ብተወሳኺ ኣብ ህይወትና ሰሓቕ እወታዊ ድዩ ኣይኮነን ምፍላጥ እውን የድልየና። ኩሉ ዝሰሓቕ ግን ሓደ ዓይነት ድዩ ዋላስ ኣይኮነን ዝብል ሓሳብ ክመጸና ይኽእል እዩ። እንተኾነ ደቂ ሰባት ዝተፈላለየ ሰሓቕ ከም ዘዘውትሩ እዮም ብክኢላታት ስነ ልቦና ዝዝረበሎም። ሓደ ካብኡ ድማ እቲ ንሰባት እነስሕቖ ዓይነት ሰሓቕ እዩ። እዚ ተግባር ወይ ተርእዮ እዚ ድማ እቲ ዝደኸመን ዝፈኾሰን ዘይስነ ምግባራዊ ዓይነት ሰሓቕ እዩ። እዚ ማለት ሰሓቕካ ክብርን ጽባቐን ካልኦት ሰባት ዝትንክፍ እንተ ደኣ ኮይኑ ዘይእሩም ዓይነት ሰሓቕ እዩ። እዚ ማለት ሰሓቕ ክብሪ ካልኦት ሰባት ዝልክም ምስ ዝኸውን ኣመና ጽዩፍን ክኹነን ዝግብኦን ተግባር እዩ። ከምዚ ዓይነት ሰሓቕ ተዘውትር እንተ ደኣ ኾንካ ውሽጥኻ ብሕነ ወይ ቅርሕንቲ ዝተዓብለለ ምዃኑ ዘመላኽት እዩ። እዚ ሰሓቕ እዚ ድማ ብትዕቢት ዝተዋጠረ ናይ ኣሽካዕላል ምዃኑ ክዝንጋዕ ኣይግብኦን። እቲ ካልእ ዓይነት ሰሓቕ ግን ዘስሕቕ ተጓንፎታት ኣጋጢምካ ብገዛእ ነብስኻ ክትስሕቕን ከተስሕቕን ምኽኣል እዩ። እዚ ከምዚ ዝኣመሰለ ዓይነት ሰሓቕ ምስ ገዛእ ነብስኻ ከተወሃህዶ ምኽኣል ብዙሕ ረብሓታት ከም ዘለዎ እዩ ዝፍለጥ። ከምዚ ዓይነት ምርጫ ድማ ናይ ወራዙትን እዱባትን ሰባት ባህሪ እዩ። ካብ ውሽጡ ብገዛእ ነብሱ ዝስሕቕ ሰብ ናይ ብሓቂ ክቡርን ጥዑይን እዩ። ብስነ ምግባር ጸብለል ዝበለ ምዃኑ እውን ክሰሓት ኣይግብኦን። ካብ ከም ጽልኢ፣ ቅርሕንቲ፣ ምግሩፋጥ፣ ዓመጽ ዝኣመሰሉ ትሑታትን ድኹማትን ስምዒታት ነገራት ድማ ሓራ እዩ። እቲ ከም ቀዳማይ ዝጠቐስናዮ ሰባት እናቆናጸብካን እናነኣኣስካን ዝግበር ዓይነት ሰሓቕ ግን ክውገዝ ዘለዎ ዓይነት ልምዲ እዩ። ብኻልኦትን ንኻልኦትን ኣብ ክንዲ ምስሓቕ ካብ ልቢ ዝፈልፈለ ብገዛእ ርእስኻ ካር ካር ኢልካ ምስሓቕ እቲ ዝበለጸ ኣማራጺ ምዃኑ እዩ ዝዝረበሉ። ዋላ እውን ዳእላ ምድኣል እንተኾነ ኣብ ክንዲ ንኻልኦት ሰባት ምጉጣይን ብኻልኦት ምልጋጽን ኣብ ገዛእ ነብስኻ ግበሮም። ኣብዛ ዓለም ዕሽነት እንተ ደኣ ሃልዩ ንስኻ ካብ ዝኾነ ሰብ ንላዕሊ ዓሻ ምዃንካ ኣሚንካ ጽቡቕ ጌርካ ሰሓቕ። እዚ ኣበሃህላ እዚ ብዙሕ ዘይልሙድ ንነብስኻ ኸኣ ምትሓት ወይ ምውራድ ክኸውን ይኽእል እዩ። እንተኾነ እቲ ጽቡቕ ገይሩ ንዕሽነቱ ዝርዳእ ሰብ ካብቶም ዓያሹ ዝበልሐ ምዃኑ ምርዳእ ኣኻሊ እዩ። እቲ ዝበለጸ ህያብ ዓይነት ሰሓቕ ድማ ነዚ ዝበልናዮ ዘዘውትር እዩ። ምኽንያቱ ኣብ ውሽጥኻ ቂር ዘብል እፋፍ ነገር ስለ ዘይብልካ እውን ሓቀኛ ብምዃንካ እቲ ዝጠዓኻ ሰብ ምዃንካ ክሰሓት ኣይግብኦን። በዚ መንጽር ድማ ነዊሕ ዕድመ ናይ ምጽናሕ ተኽእሎና ልዑል ክኸውን ከም ዝኽእል ምሁራት ስነ ልቦና ጸቒጦም ይዛረቡሉ እዮም። ስለዚ ሰሓቕ ፈውሲ ዝተሰብረ ልብን እቲ ዝበለጸ መባዝሕን መሳርሕን ፍቕሪ እንተ ደኣ ኮይኑ ንምውናኑ እንተተጓየና ንምዕብልን ንዓብን ደኣ እምበር ዝብለና የብሉን። ምንጪ ጽልእን ቅርሕንትን ድኹማት ስምዒታት እንተ ደኣ ኮይኖም ምንጪ ፍቕርን ክብርን ድማ ጥዑይ ሰሓቕ እዩ። ንዘለዓልናዮ ዛዕባ ዝድርዕ ክልተ ኣበሃህላ ዘኪረ። ፍሽኽታ ዘየዘውትር ሰብ ድኳን ክኸፍት የብሉን ትብል ክትከውን ከላ፣ ማዘር ቴሬዛ ዝተባህለት ገባሪት ሰናይ ሰበይቲ ድማ ከምዚ ዝስዕብ ኢላ ነይራ። ኣብ ዓለም ካብቶም ባኒ ስኢኖም ዝሳቐዩ፣ እቶም ጽቡቕ ሰሓቕን ፍቕርን ስኢኖም ዝሳቐዩ ይበዝሑ ኢላ ነይራ። ከይኮነ ይተርፍን እዩ፣ ኣብዚ ሕጂ እዋን ዓለምና ፍቕሪ ስለ ዝወሓዳ እያ መስለኒ ኣደዳ ሕድሕድ ምውንጃልን ባእስን ኮይና ትርከብ ዘላ። ምሕረት የውርደላ። ምቑሽ ሲነማ ሰመረ። ጥቕስታት ዓወት። ከምቲ ወትሩ እትሰርሖ ስራሕ እንተ ደኣ ኣሊኻ፣ ከምቲ ኩሉ ግዜ እትረኽቦ ውጽኢት ክትረክብ ኢኻ። ኣንቶኒ ሮቢንሶን። ዓወት እትደልዮ ምርካብ እዩ፣ ሓጎስ ግን እቲ እትደልዮ ምህላው እዩ። ደል ካርኔ። ሎሚ እታ ብርግጽ ብህይወት ከም ዘለኻ ርግጸኛ ዝኾንካላ መዓልቲ እያ። ስለዚ እቲ ዝበለጸ ክትሰርሖ እትኽእል ሎሚ ስርሓዮ። ዘይተፈልጠ። ሰባት ኣብቲ ዝዓይዎ ባህታ እንተዘይብሎም ብዙሕ ኣይዕወቱን እዮም። ስቲቨን ኮቨይ። ሓደ እዋን እዩ። ሓደ ኣቦ ነቲ ክሳዕ ሰዓት 9 ኣብ ዓራቱ ደቂሱ ዝነበረ ህኩይ ውላዱ ከይዱ ከምዚ ዝስዕብ ብምባል ብሕርቃን ክዛረቦ ተራእየ። እዋ፣ ኣታ ህኩይ፣ ተስእ እስከ። ሓብትኻ ትሪኣ ኣለኻ? ሳላ ቀልጢፋ ዝተስአት ነዚ ትሪኦ ዘለኻ ገንዘብ ኣብ መንገዲ ወዲቑ ረኺባቶ። ንስኻ ግን ኣብ ዓራት ተጋዲምካ ትውዕል ኣለኻ። ቁሩብ ካብኣ ኣይትመሃርን? በሎ ብሕርቃን። ክላ፣ ኣታ ተኾንካ እታ ባባ፣ ህድእ ዘይትብል ኢኻ። እቲ ገንዘብ ዘጥፍአ ሰብሲ ከምዚ ኸማይ ደቂሱ ተዝውዕል፣ እዚ ሽግር እዚ ዶ ኣበይ መጋጠሞ ነይሩ እዩ? ክብል መለሰሎ ይበሃል። ሓደ እዋን እዩ። ሙላ ነስርዲን ንሓደ ብዙሕ ዘይፈትዎ ጎረቤቱ ሰብኣይ ኣድጊ ክልምኖ ናብ ቤቱ ከደ። ማዕጾ ገዝኡ ብምኹሕኳሕ ድማ፣ "መርሓባ፣ ኣድግኻ ክትህበኒ ደልየ ነይረ" በሎ። "ይቕሬታ፣ ኣነ ኣድገይ ክህበካ ሽግር ኣይነበሮን። እንተኾነ ግን ኣጋጣሚ ሓወይ ካብ ዓዲ መጺኡ እኽሊ ከጥሕነሉ ናብ ዓዲ ወሲድዎ ኣሎ" በሎ። ልዳት ማዕጾ ገዝኡ ሒዙ፣ ወዮ ጎረቤት፣ "ተዘየለ ደሓን" ብምባል ናብ ገዝኡ ግምጥል ኢሉ ክምለስ፣ ኣድጊ ሙላ ነስረዲን ኣብቲ መሕደሪ ማላውቲ ኮይኑ ክሃልል ሓደ ኾነ። እቲ ጎረቤት ሰብኣይ ድምጺ እቲ ኣድጊ ብምስምዑ፣ "ዋእ፣ ኣንታ ክንደይ ትሕሱ? የለን እንዶ ኣይበልካንን ደኣ? እንሆ እንዶ ደኣ ኣድግኻ ኣብዚ ዛሬባ ናይቲ ደንበ ይድሀ" በሎ። ብድሕሪ እዚ ሙላ ነስረዲን ብቁጥዐ፣ "ዋእ፣ ንመን ኢኻ ትኣምን? ንዓይ ዶ ወላስ ንኣድገይ? ኣነ እውን በዚ ምኽንያት እየ ዘይፈትወካ። ካብ ቃለይ ንላዕልስ ቃል ኣድጊ ተኽብር ብምዃንካ" ብምባል ብላዕሊ ኮይኑ መለሰሉ ይበሃል። ባህላዊ ወግዕን ልምድን ብሄረ ኩናማ። ኣዳላዊ ኮማንደር ኣብርሃም። ብሄረ ኩናማ ህይወቶም ኣብ ሕርሻን መጓሰን ዝተመርኮሰ እዩ። ኩናማ ባዕላቶም ብኩናማ ከተርጉምዎ እንከለዉ ትርጉሙ ከም ጽሩይ ማለት ይጥቀምሉ። ንኣብነት፣ "እዚ ሰብ ጥዑይ ድዩ?" ንኽብሉ፣ "እዚ ሰብ ኩናማ ድዩ?" ይበሃል። ማይ ኩናማ ዋላ ስዋ ከም ጽሩይ ንማለት ከም ዝጥቀምሉ ድማ ይግለጽ። ሕብረተሰብ ኩናማ ፍልይ ዝበለ ኣገባብ እምነት፣ ወግዕታት፣ ውርሻ፣ ሃይማኖት ዘለዎ ህዝቢ እዩ። ክርስትናን ምስልምናን ኣብ ሓደ ሓያል ሰማይን ምድርን ዝፈጠረ ኣምላኽ ኣና ድማ ይኣምኑ። ሕማቕ ነገራት ምስ ትገብር፣ ሰብ ምስ ትብድል፣ ኣምላኽ ዘይፈትዎ ስራሕ ብምባል ይነጽግዎ። ምስ ዝሽገሩ፣ ኣምላኽ ኣሎ ዝብል መጸናንዒ ቃል ብብዝሒ ይጥቀምሉ። ብሓሶት ምስ ትምሕል፣ ዓይኒ ኣምላኽ ኣይትድፈን ይበሃል። በዚ መሰረት ኣብ ኩሉ ከባቢታት ኩናማ ዝግበር ዓመታዊ በዓል ኣብ ገሊኡ ላጋ ሰሰ ቢበያ፣ ኣብ ገሊኡ ድማ ቡቡጃ ተባሂሉ ይፍለጥ። ቅድሚ ማሕረስ ምጅማሩ ድማ መሬት ዋና ስለ ዘለዎ ዓመት ሙሉእ ዝረኸሰ ንኽነጽህን ብርኩት እቶት ንኽርከብን ተባሂሉ ንዕኡ ኣብ ዝተዳለወ ቦታ ሰብኡት ኣና ኢላ ጥራይ ከብዶም በጊዕን ጤልን ሓሪዶም ኣብ ሓዊ ጠቢሶም ብምብላዕ ንዓዲ ይኣትዉ። እቲ ደም ድማ ኣብ ሓምሓም ተቐቢሎም ብላኻ ገይሮም ገዛ ገዛ ይነጽግዎ። ደቂ ኣንስትዮ ከምኡ እውን ኣና ኢላ ዘይበጽሑ ደቂ ተባዕትዮን ኣይሳተፉን እዮም። ድሕሪ እዚ በዓል ሰብ ናብ ማሕረስ ይወፍር። ዝኾነ ውራይ መርዓን ካልእ ንጥፈታትን ይቋረጽ። ነቶም በጊዕን ጤልን ዝወፈዩ ዓዲ ድማ ሓንቲ መዓልቲ ብሓባር ይሓርስሎም። ብጀካዚ ኣብ ዝተፈላለየ ከባቢታት ዝተፈላለየ ዓበይትን ንኣሽቱን በዓላት ኣለዎም። ንኣብነት ኣብ 8 ዓመት ሓንሳብ ብዙሕ ከባቢታት ሓቒፉ ድማ ይካየድ። ከም ምክብባር፣ ምትሕግጋዝ፣ ዝኽሪ ምውታን፣ ምዕቃብ ኣከባቢ ወዘተ ድማ ይካየድ። ከምኡ እውን እቲ ዝዓበየ ማሕበራዊ ንጥፈታት ዘካተተ ብሰንኪ መግዛእቲ ዝሃሰሰ ዓቢ በዓል ቱካ ምስጋና ዝቐርበሉ በዓል ኩንራ መንእሰያት ተጻዋርነቶም ዝፍተንሉን ምክብባር ናይ ባህሊ ስራሕ ዘጥርይሉን ብዓመታት ተፈቲኖም ዝሓልፍሉ መድረኽ ዳሺቢ ዝሓቁፍ ዓቢ በዓል እውን ኣለዎም። ብተወሳኺ ኣብ በዓል መስቀል በብደረጅኡ ዝተፈላለየ ጽምብላ ዝሓቖፈ ኣብ ወርሓት መስከረም እቶት ምስ ኣተወ ምስጋና ንኣምላኽ ዝበዓል ኣና ሳሳን ካልእን ገለ ካብቲ ብዙሕ እዩ። ሕብረተሰብ ኩናማ ብዝሒ ሕርመት ዘለዎ ዝተፈላለየ ጸወታታት ዘለዎ ሃብታም ብሄር እዩ። እዚ ጸወታ ድማ ኣብ ዝተፈላለዩ እዋናት ዝተፈላለየ ጽምብላትን ወግዕታትን ሓቒፉ ይካየድ። ኣብ መርዓ፣ ወፈራ፣ ብጽሕና፣ ጥምቀት፣ ዝተፈላለዩ ዓመታዊ በዓላትን ሓዘንን ወዘተ ኸኣ ዝተፈላለየ ዓይነት ጸወታታት ኣለዎም። ንኣብነት እኩንዳ ኣብ መርዓን ኣብ ዝኾነ ግዜን ክጽወት እንከሎ፣ ኣሻ፣ ኡሉዳ፣ ኣንደ ኩቡላ ዕድመ ጸገብ ምስ ዝመውት ብደቂ ወይ ብደቂ ደቁ ንመወቲ ዝጻወትዎ እዩ። ኣብ ሕብረተሰብ ኩናማ ዕድመ ጸገብ ምስ ዝመውት ክሽክሽ ዝበሃል ሳዕስዒት ጸወታ ኣለዎ። ምናልባት ኣብዚ እዋን እዚ ብኽያት ምስ ዝስማዕ ንመዋቲ ወይ መዋቲት ደቂ ደቃ ወይ ደቂ ደቁ ኣለናልኩም ንሕና ተካእቲ ወሊድና ኣለና እንዶ ኢሎም ዕልል ይብሉ እሞ ብኽያት ይቋረጽ። ኣብ ተስካር እዞም ክሽክሻ ባህላዊ መስተ ኩናማ ኣይፋ ሒዞም መጺኦም ጓይላ ይጻወቱ እሞ ላም ወይ ብዕራይ ይወሃቦም። ብድሕሪ እዚ ዓዶም ከይኣተዉ ኣብ ሓደ ሩባ ሓሪዶም ብማይ ኣብሲሎም ይበልዕዎ። እዞም ክሽክሽ ኣብ ሞት ጥራይ ዘይኮነ ኣብ ወፈራ ማለት ኣባሓጎኦም ብዙሕ እቶት ምስ ዝረክብ እውን ብናታቶም ወጻኢ ባህላዊ መስተ ኣይፋ ኣዳልዮም ህዝቦም ዓዲሞም ብወፈራ ይዓጽዱሉ። ኣብ መኸዳ እውን ከምኡ የኺድሉ። ኣባሓጎኦም ድማ ከብቲ ይሓርደሎም። ሙሉእ ለይቲ ኸኣ እንዳደረፉ ይሰርሑ። ሳንዶዳ ጎዳ ኣናና ዝበሃል ብዘይጣቕዒትን ከበሮን ብሓባር ዝድረፉን ከም ኩዳዳን ካልእ ንእቶት ዝምልከት ዝተፈላለየ ደርፍታት እውን ይጻወቱ እዮም። ኣብ ጻህያይ ከኣ ብወፈራ ምስ ዝጽግዩ ኣብ ግራት ሰፈር ጻጸ ምስ በጽሑ ከም ዕረፍቲ ሻዳባ ይጻወቱ። ሸዳባ ብጣቕዒት ወድን ጓልን መን ሰዓረ ዝረባረብሉ ጸወታ ክኸውን እንከሎ፣ ሺላ ኩቡላ፣ ኩዱዳ፣ ካወና ንጀጋኑ ደቂ ኩናማ ዘጋጥሞም ጸገማት እሞ ተጻዊሮም ብዘይ ማይን መግብን ዝመከትዎን ዝሰገርዎን እዋናት ዝጠቅስ ዝተፈላለየ ደርፍታት ዝሓዘለ እዩ። ከም ማርዳ፣ ኩቡላ፣ ኣናንዲለ፣ ኣናንዶበ፣ ባሰና፣ ሽኪንዳልኪ ካልእን ኣብ መርዓ ዝጽወትዎ ጸወታ እዩ። ኣብ ዝኾነ ግዜ ዝጽወት ከም በዓል ቱንጉሊ፣ ሳላንጋ፣ ኣዱጋ፣ ኢኚ፣ ኢዮሳን ካልኦትን ዝኣመሰሉ ብዙሕ ህርመት ዘለዎም ጸወታ እውን ዝርሳዕ ኣይኮነን። ኣቀባብላ ጋሻ። ኣብ ዝተፈላለየ ከባቢታት ኩናማ ዲባ ዝበሃል ሰብኡት ጥራይ ዝኸድዎ በሪኽ ቦታ ኣሎ። እዚ ቦታ ብርኽ ዝበለ ስለ ዝኾነ ብርሑቕ ናብቲ ዓዲ ዝኣቱ ጋሻ ምስ ዝርእዩ ቅድሚ ናብ ዓዲ ምእታዉ ተቐቢሎም ኣብቲ ቦታ ማይን መግብን ይቕርብሉ። ብድሕሪኡ ምኽንያት መምጽኢኡ ይሓትዎ። እቲ ጋሻ ምስ ዝመጽእ እቶም ገዛ ርኹባት ምስ ዝኾኑ ጤል ይሓርድሉ እሞ ብሓባር ድማ ይቋደሱ። እቲ ጋሻ ወዲ ምስ ዝኸውን ምስ ኣወዳት፣ ሰበይቲ ምስ ትኸውን ድማ ምስ ኣንስቲ ይሓድር። ኮላ ኬሻ። ኮላ ኬሻ ኣብ ከባቢ ኩሉኩ ዘለዉ ዓድታት ዝቕመጡ ህዝቢ እቶት ምስ ኣተወ ንኣምላኽ ዘመስግንሉ ዓመታዊ በዓል እዩ። መራሒ እቲ በዓል ኣብ ገዝኡ ስዋ ይገብር። ህዝቢ እቲ ከባቢ ብድሌቱ ከከም ዓቕሙ ንስዋ ዝኸውን እኽሊ የዋጽእ እሞ ኣይፋ ኸኣ ይስራሕ። ካብ ጎደቦ ዓድታት ጠስሚ፣ ስዋ፣ ጸባ ሒዞም ምስ መጹ ሰብኡት ኣብ ኣጋ ፋዱስ ነቲ ዘምጽእዎ ሒዞሞ ናብቲ ቅዱስ ቦታ ይኸዱ። ኣብ መቓብር ናይቲ መራሒ ማና ናቡላ ማለት ዓቢ ኮይኖም ድማ ኣምላኽ ብሰላምን ጥዕናን ንኸጽንሖም ጸጽብቑ ብምምናይን ጸሎት ብምዕራግን ይምለሱ። ኣብቲ ቦታ ዝኸዱ ጸጽምዲ ክኾኑ ይምረጽ። ሕሙም ሰብ እንተሎ እውን ምስኦም ይማልእዎ። ምኽንያቱ ሕማሙ ይሕሾን ይሓውን እዩ ተባሂሉ ስለ ዝእመን። ብድሕሪኡ ኣወዳት ጥራይ ከም ደቂ ኣንስትዮን ደቂ ተባዕትዮን ኮይኖም ብጣቕዒት መዓንገሊና በሲሉልና፣ ንዓና ዝኸውን ፈጣሪ ሂቡና፣ ተሓጎሱ ንተሓጎስ ክብሪ ንዕኡ እንዳበሉ ይደርፉን ይጻወቱን። ብካልእ ወገን ኣጓብዝን ጎራዙትን ናብቲ ንበዓል ተባሂሉ ዝተሓርሰ ግራት ክልተ ሰብ ጭጉራፍ፣ ሓደ በዓል ሻምብቆ፣ ሓደ ከኣ በዓል ቀርኒ ምስኣቶም ከይዶም ይጽህዩ። ቅድሚ ምጅማሮም እቶም ሰብ ጭጉራፍ ጭጉራፎም ደጋጊሞም ይወቕዑ። ኣርባዕተ ግዜ ምስ ወቕዑ ብድሕሪኡ ደው ከይበሉ ጻህያዮም ወዲኦም ይምለሱ። ኣብዚ ግዜ እዚ ዝኾነ ሰብ ናብ ካልእ ከላግስ ኣይፍቀደን። ኣብ መእከቢ ቦታ ኮይኖም ድማ ይጸባበዩ። ብሓባር ድማ ናብ ገዛ እንዳቲ መራሒ ይኣትዉ። ብጣቕዒት ጓልን ወድን ድማ እንዳተበራረዩ ሺድባ ይጻወቱ። ጸወታ ተቋሪጹ ድማ እቲ መራሒ ሰሰናይ ተመንዩ ይምርቖም። ብድሕሪ እዚ እቲ ክኸይድ ዝደለየ ይኸይድ፣ እቲ ጸወታ ግን ከም ዘለዎ ብጣቕዒት ጥራይ ይቕጽል። ታዋ። ኩንድራ ኣብ ኮና፣ ኣብ ታጉዳ ድማ ብዳሺቢ እናተባህለ ዓመት ዓመት ይበዓል። ኣብ ኮና ኣብ ወርሒ መስከረም፣ ኣብ ታጉዳ ድማ ኣብ ወርሒ ታሕሳስ ይበዓል። ኣብ ታጉዳ ኣከባብራ እዚ በዓል ካብቶም እንዳታት ስዋ ኣብ ገዛን ኣብ ናይ በዓል ስፍራን ይዳሎ። ኣብ ሳልስቲ ከኣ ኩሉ ከባቢታት ናብቲ ጎቦ ከይዶም ካብቲ ዝተጸምቆ ስዋ ሰትዮም ድሙቕ ጓይላ ይጻወቱ። ሽማግለታት ዓዲ ድማ ሰሰናዩ እናተመነዩ ይምርቕዎም። ብድሕሪ እዚ እቶም ዓበይቲ ዓዲ "በሉ መስዩ ስለ ዘሎ ቀልጢፍኩም ኣርክቡና" ኢሎም መሪሖሞም ይወርዱ። ንዳሺቢ ይዳለዉ ማለት እዩ። ኣብ ዳሺቢ እኽሊ ካብ ገዛ ገዛ ተዋጺኡ ኣዋልድ ጥሒነን ይልንቅጥኦ። ኣንስቲ ድማ ኣይፋ ማለት ባህላዊ መስተ ስዋ ይገብራ። ኣብ ገዛን ኣብ ቦታ እቲ በዓልን ኮይነን ድማ እየን ዝጥጅኦም። ስዋ ልዕሊ ዝተኣልከሉ መዓልቲ ኣወዳት ናብ ሃድን ክወፍሩ እንከለዉ ዝራኸብሉ ሓደ ፍሉጥ ቦታ ድማ ኣለዎም። ኣብኡ ከይዶም ኮፍ ይብሉ። መራሒ ድማ መሪቑ የፋንዎም። ካብ ሃድን ክምለሱ እንከለዉ ቃል ከይተዛረቡ ኣብታ ቦታ ይበጽሑ። እቲ መራሒ ቡርኩታ መሳሊ መግቢ ሒዙ ይጸንሕ። ካብኡ ኸኣ ቀሚሶም ናዕዲ ይኣትዉ። ንጽባሒቱ እቶም ኣጓብዝ ጥራይ ከንጃ ኣብ ዝበሃል ቦታ ከይዶም ኣብኡ ነንሕድሕዶም ብስላዕ ክግረፉ ውዒሎም ይምለሱ። ኣብ ሳልስቲ ድማ ስዋ ይእለኽ። ኣብ መበል ራብዓይ መዓልቲ ኸኣ ኣብቲ ስዋ ዝተጸምቀሉ ቦታ ኩሉ ህዝቢ ይእከብ። እቶም ኣጓብዝ ከኣ ነቲ ሓድሽ ክዳኖም ነተን ኣዋልድ ብምሃብ ናብቲ ቦታ በዓል ከም ዝኸዳ ይገብሩ። ንሶም ድማ ክግረፉ ንሩባ ይወርዱ። ናይ ላዕሊ ክዳውንቶም ምስ ኣውጽኡ ድማ ብፍሉይ ዓይነት ስላዕ ይህረሙ። ቀጺሎም ኣብ ዒባ ተቐቢሩ ብዝነበረ ልምሉም ሻሙጥ ይግረፉ። ነዚ ወግዒ እዚ ዝገብሩ ዓበይቲ እዮም። ኣብቲ ሩባ ብከብዶም ኣደቂሶም ይገርፍዎም። ብፍላይ ኣዋልድ እንክርእዩ ይጽመሙ። ናብቲ ስዋ ዘለዎ ቦታ ድማ ኣብዚ በዓል ጥራይ ዝድረፍ ኣሻ እናደረፉ ይኸዱ። ኣብቲ ከባቢ ምስ በጽሑ ኣይፋ ብሸሞንተ ሒላብ ናይ ስዋ ገይረን ይቕበልኦም። ኩሉ ሰብ ካብኡ ምስ ጠዓሙ ዓበይቲ ዓዲ ሰሰናዩ ተመንዮም መሪቖም ነቲ በዓል ይጅምርዎ። ኣጓብዝ ኣዋልድ ሒዘናሎም ዝኸዳ ሓድሽ ክዳውንቲ ቀይሮም ጓይላ ትጽውት ውዒሎም ንገዛ ይኸዱ። ምሸት ኣዋልድ ካብ ክልተ ሰለስተ ንላዕሊ ኮይነን ኣብ ገዛ ይጽበያ። እቶም ክግረፉ ዝወዓሉ ድማ ብእኩብ ጫማ ኻራ ቁልፊ ኣትርር ኣቢሎም ብምእሳር ናብተን ኣዋልድ ይኸዱ። ብድሕሪ እዚ እተን ኣዋልድ መጀመርታ ነቲ ዓቢ ደሓን ንምንኣሱ ብሕንጥል ሕንጥሊቶ ይፈትሓሎም። ጫምኦም ምስ ኣውጹ ድማ ስዋ ይቕረብ። መራሕቲ ናይቶም መንእሰያት ስዋ ተቐቢሉ ብማይ ኣቕጢኑ ንብጾቱ ይህብ እሞ ኣፎም ብእኡ ጎጽጊጾም ይመልስዎ እምበር ኣይሰትይዎን። ዘይቲ ኣሚቐን ድማ ነቲ ቁስሊ ይደርዛሎም። ብድሕሪ እዚ ገገዝኦም ይኸዱ። ምስኦም ዘይተገረፈ እንተተሓዊስዎም ነቲ ናቱ ኲናት ንደገ ይድርበ እሞ ሰላሕ ኢሉ ብምውጻእ ይኸይድ። ስዋን መግብን ከኣ ኣብ እንዳ ኣዲኦም ከይዶም እዮም ዝምገቡ። ካብቲ እንዳ ኣዋልድ ክወጹ እንከለዉ ድሕሪ ዝተረፈ ይግረፍ፣ ይቕጻዕ ስለ ዝኾነ ኩሎም ተመራሪሖም እዮም ዝወጹ። መራሒኦም ስለ ዝሕተት ንሱ ይቆጻጸር። ዳሺቢ። ንጽባሒቱ ኣብ ዕረፍቲ ውዒሎም ድሮ ንበዓል ኩንድራ ካብ ሱር ሞሞና ዝስራሕ ድምጺ ቀርኒ ይንፋሕ። ብስራት ዳሺቢ ምዃኑ እዩ። ሙሉእ መዓልቲ ኸኣ ክንፋሕ ይውዕል። ንጽባሒቱ እንተኾነ እውን ዳሺቢ ማለት ኩንድራ ተባሂሉ ክልተ ሓምሓም ብዕንዲዳ ኣላጊቦም ቀርኒ ዓጋዜንን በብዓይነቱ ድምጺ ዘለዎ ክልተ ሰለስተ ተሰሪሑ እናነፍሑ ብዘይከበሮ ይጻወትዎ። ደቂ ኣንስትዮ ተቖኒነን ተሸላሊመን ኣርባዕተ ሓሙሽተ ዝኾና ነዊሕ ጨጉረን ምስ ነዊሕ ጨጉረን፣ ቆራጭጭ ምስ ቆራጭጭ ኢድ ንኢድ ተተሓሒዘን ይስዕስዓ። መበል ራብዓይ መዓልቲ ኣብ ዝሓዘሉ እዋን ድማ እቶም ኣወዳት ዝኾነ ኣብ ቅድሚኦም ዝጸንሖም ጤል ወይ በጊዕ ይሓርዱ። እቲ ስጋ ኣብ ሩባ ኣሽወት ተጠቢሱ ዓበይቲ ሰብኡት ይበልዕዎ። ነቶም ኣጓብዝ ድማ ርእሲ፣ መዓንጣ፣ ካልእ ዘይጠቅም ስጋ ይድርብዩሎም። እቶም ኣጓብዝ ግን ስቕ ኢሎም ትም ኣይብሉን። ምሸት ስለ ዝኾነ ካብቲ ጽቡቕ ናይ ሰብኡት ስጋ ሃሰስ ብምባል ኣዘንጊዖም ይበልዑ። ድሕሪ እዚ በዓል ዝኾነ ዓይነት ጓይላ ማለት ጸወታ ክጽወት እውን ይከኣል። ከም መርዓ ዝኣመሰለ ናይ ፌስታ ነገራት እንተኾነ እውን ድሕሪ እዚ በዓል እዩ ዝቑጸር። እዚ ዘይምኖ ዝተፈላለዩ ሃይማኖታውን ባህላውን በዓላት እዚ ብሄር ድማ ብኸምዚ ኣገባብ ንዓመታ ብሰናይ የጽንሐና ይዛዘም።